بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ትሕዝቶና፣ ዘተ እነካይዶ ዘለና ምስ ሓውና ሸኽ ኑር ሕሴን። ሎሚ እውን እቲ ኣገዳሲ ዝኾነ ኣብ ዝሓለፈ ጀሚርናዮ ዝነበርና ንዕኡ መዛዘሚ ክንገብረሉ ኢና እንሻኣላህ። መጀመርያ ግን ኑራሕብ ሸኽ ኑር ሕሴን፣ ኣልሓምዱሊላህ ዓለ ሰላማ፣ እንቋዕ ደሓን መጻኹም ንብል። ወዓለይኩም ሰላም ወረሕመቱላሂ ወበረካቱ። ሸኽ ሳልሕ፣ እንቋዕ ደሓን ጸናሕኩም ወልሙሻሂዲን። ባረከላሁ ፊክ ወጀዛከላሁ ኸይር። ኣልሓምዱሊላህ፣ ጠብዓን ረቢ ስብሓነሁ ወተዓላ ወፊቑና፣ ብዙሕ ኣርእስታት ኢና ንዝክር ዘለና። ካብቲ ኣገዳሲ ዝዘከርናዮ እዚ ተውቂር ኣልዑለማ ወልኪባር ወኣህል ልፈድል፣ ኩላ ግዜ ሰብ ሓደ ደረጃ ኣይኮነን። ፍልጠት ዘለዎ ኣሎ፣ ፍልጠት ዘይብሉ ኣሎ፣ ተራ ሰብ ኣሎ። ላኪን በዓል ፍልጠት ረበል ዓለሚን ክብረት ሂብዎ እዩ። ነዞም ክብረት ዝሃቦም ድማኒ ንሕና ድማኒ ክብረት ክንህቦ ኣለና። ኩላ ግዜ ጥብዓን ኣብ ቁርኣን ኣብ ሱና ኣብኡ ኢና ከነድህብ ዘለና። ነቢ ዓለይሂ ሰላቱ ወሰላም ወላ እውን ኣብ ሰላት እንተ ደኣ ኮይኑ ብዕድመ እውን ደይኮነ ቀዳምነት ድስራዕ ብፍልጠት እዩ። የኡሙኩም ኣቅራኡኩም ኢሎም ማለት እዮም። ሕጂ ነዚ ዝምልከት ማለት ኣብ ድሓለፈ እኮ ኣልሓምዱሊላህ ጀዛከላህ ኸይር ጽቡቕ ገሊጽናዮ ነይርና፣ ግን ድተረፈ ተሎ ምእንቲ ክንምልእ ኣብዛ ናይ ዓበይቲ እሕትራም ምግባር ዝብል ኣርእስቲ እንሻኣላህ ኣብኡ ክንቅጽል ማለት እዩ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚኣ ዕንዋን እዚኣ ንገዛእ ርእሳ እንታይ እያ ትብል እታ ዕንዋን ድሕር ርኢናያ? ባብ توقير العلماء. توقير العلماء ሓደ። نعم. والكبار. والكبار. نعم. وأهل الفضل. وأهل الفضل. وتقديمهم وتقديمهم على غيرهم. على غيرهم. نعم. ሕጂ ሲ እንታይ ይርዳእካ? ኣህል ፈድል ማለት እዚኦም ብሉጻት ዝኾኑ يا سلام. ዓበይቲ نعم. ወኸይር ዘለዎም ሰባት نعم. ነዚኣቶም ንክተኽብሮም፣ ነቶም ዕልሚ ዘለዎም ንክተኽብሮም ዲና ይኣምረና እዩ። ላኪን ሰብ ኣብ ሰለስተ ይምቀል፣ ናይዚ ክብረት ናይ ዑለማ ይኹን نعم. ክብረት ናይ ሳሊሒን ብሉጻት ሰባት ኣብ ሰለስተ ይምቀል። نعم. ጠብዓን ገሊኦም ጠብዓን ካብ መጠን ንላዕሊ ምምክን ቦታ ናይ ረቢ ቦታ ህብዎም። ሳሊሕ ስለ ዝኾነ እንድዩ ንሳለሞ ይኸዱ፣ ገለ ሒዞምሎም ይኸዱ፣ ይሓርዱሎም፣ ብሽሞም እውን ምስ ሞቱ ገለ ገብሩሎም፣ ገለ እዚ ጌጋ እዩ ጠብዓን። نعم. እዚ ነስኣላህ ካብ ቦቶም ንላዕሊ نعم. ሓፍ ምባል እዚ ጽቡቕ ኣይኮነን። نعم. ሓደ እዚ ጌጋ እዩ። ካልኣይ ጌጋ ከማን ካብ መጠን ንላዕሊ ተነኣእሶም። ክላ ንዕሶም ንሕና ሰባት ንሕና እሶም ሰብ ንሕና ከማና እንድዮም ገለ እንዳበልካ ዓብይ ተኽብር፣ ዕልሚ ዘለዎ ይተኽብር ገለ ተኾንካ ከማን እዚ ከማን ምሽ ከምኡ ጥራይ ከማን ብመልሓስካ ከማን ተኣዝዮም። ተኣዝዮም፣ ተነኣእሶም፣ ተኽፍኦም። በል በቶም ያሁድ ቅድሜና ዝነበሩ እንታይ ይገብሩ ነይሮም? ድሕሪ ኣኽፊኦም ከይገድፎም፣ ኣነኣኢሶም ከይገድፉ ይኣዝዎም ነይሮም፣ ይሃርምዎም፣ ክሳብ ምቕታል ይበጽሑ ነይሮም። ሱብሓነላህ። ክንደይ ረቢ ስብሓነ ወተዓላ ኣብ ቁርኣን ቅሳ ሂቡና፣ ሓታ ኣንብያ ዝቐትሉ ነበሩ የሁድ እዮም። የሕያ ኢብኒ ዘከርያ ቀቲሎም፣ ዘከርያ ቀቲሎም፣ ከምኡ ኣንብያ እውን ክንደይ ኣዛ ገብሩ ነይሮም። ወላ ኣምር ቢልማዕሩፍ ወናሂ ዓን ሙንከር ዝገብር ኩሉ ግዜ ናም። እንታይ ይገብርዎም ነይሮም? እሕትራም ይገብሩ። እሕትራም ኣይነብሮም። ዑላማ ናቶም እሕትራም ኣይነብሮም። ናም። ስለዚ በዚ እውን ከምዚ ንረቢ ካብቲ ቀደብ ዝወረዶም እዩ። ጽቡቕ ኣይኮነን። ናም። ፈዚ ክንገብር ከኣ የብልናን። ሕጂ ክልተ ኣለዉ እዚኦም። ላኪን እታ ዝበለጸትን ወሰጥ እያ። ወሰጥ ዝኾነት ማእከላይ። እንታይ እያ? ከምታ ሰሓባ ዝነበሩ። ያ ሰላም። ሰሓባ ጠብዓን ናይ ኩሉ እዩ ዝምህረና። ድሕር ንሕና ምልስ ኢልና ኣይዋ። ኩሉ እዮም ዝምህሩና። ኣብ ዲን ዘሎ ነገር ንሶም ስለ ዝፈሃምዎ፣ እቲ ኪታብ ወሱና 100 ካብ 100 ስለ ዝፈሃምዎ፣ ኣብ ኩሉ ነገር ንሶም እዮም ዝምህሩና። ያ ሰላም። ምስ ረሱል ከመይ ነይሮም? ናም። የኽብርዎም ነይሮም። ካብ ነብሶም ንላዕሊን ካብ ሙሉእ ሰብ፣ ካብ ኩሉ ንረሱል ፈትዉ ነይሮም። ናም። ሰላት ዓላ ነሱር ገብሩ ይታብዕ። እቲ ምፍታው ናይ ብሓቂ ላኪን ኢትባዕ ድማ። ኢትባዕ ናይ ረሱል እዩ። ምኽታል እዩ። ምኽታል ናቶም። ኣይዋ። ስለዚ ድሕሪ ናይ ረሱል ሰለላሁ ዐለይሂ ወሰለም ዝኣመሮም ይጓየዩ ነይሮም። ጥብቕዋ። ግደፍዋ ዝበሎም ይገድፍዋ። ይገድፍዋ። ዳሕራይ ረሱል ቀሊል ኣይኮኑን። እታ ሸርዕ ዝሽርዕዋ ንሶም፣ ወላ ድሕሪ ረሱል ዝመፁ መሰለን ሓደ ኢሉ ቃለ ረሱል፣ ቃለ ኣላህ፣ ቃለ ረሱል እናበለ፣ ላኪን ኣቡበከር ከምዚ ይብል ነይሩ፣ ዑመር ከምዚ ይብል ነይሩ ምስ በለ ሓሪቑ። ወላ ካብ ሰማይሲ ዓዛብ ከይትወርደና ፍርሕ። ከመይ ኢልካ እቲ ዋሒ ዘለዎ ቁርኣን ሱናን ናይ ረሱል ከምዚ ኢሎም እንዳበልኩስ ከምዚ ኢሉ ዑመር ከምዚ ኢሉ ኣቡበከር ትብለኒ ኢሎም ኮርዮም። ሕጂ እዚ ኣቡበከር ዑመርን ቦትኦም ኣብ እስልምና ንፈልጦ ኢና። ምስዚ ኩሉ ምስ ንከላም ኣላህ ከላም ረሱል ኣይመፁን እዮም። ሕጂ ይፈልጡ ነይሮም፣ እቲ ቦታ ናይ ኩሉስ ይፈልጡ ነይሮም። ደደረጅኡ ኣለዎ። ደደረጅኡ ኣለዎ። ሕጂ ገለ ሰብ ኣሎ ንዓለም ድሕር ፈትይዎ፣ እሞ ረቢ ከምዚኣ ኢሉ ረሱል፣ ላ፣ ከምኡ የለን። ዓለም ኣነ ኣምኖ እንድየ 100 ካብ 100። ናቱ እየ ዝቕበል ብለካ። ወላ ናይ ተዓሱብ ኣሎ። ዝፍትዎ ኣይኮነን። ወላ ብመዛህብ ይኹን፣ ወላ ብገለ ንሕና ከምዚኣ እንዲና ናይ ኣሕናፍ እያ ወይ ናይ ሻፍዒ እዩ እንዳበልካ። ተዓሱብ ሕማቕ እዩ፣ ማህማ ካን። እስኻ ሕጂ ማ ንተዓሰብ ኢላ ብቃል ኣላህ ቃል ረሱል። ኣብ ዋሒ ኢና ንዕሰብ። ኣብ ኣቐጥ ንበል፣ ማ ምሽክላ። እዚ ኣጅሪ ዘለዎ። እሳ እታ ረሱል እውን ዓዱ ዓለይሃ ዓዱ ዓለይሃ ዝበሉና ኣብኣ ጥራይ ንኸስ ዝበሉና። ኣብኣ እዮም። እምበር ኣብ ካልእ ኣይበሉናን። ስለዚ እንታይ ይርድኣካ፣ ገለ ሰባት ኣሎ ድሕር ሓደ ዓለም ፈትይዎ ወይ ኻላስ ንዕኡ ክከታተል ኣለዎ ወይ ከዓ ናቱ ደርስ ወስድ ኣሎ። ኻላስ ናቱ ተደይ ኮይና ናይ ካልእ እስከ ክሓቶ እዩ። እሞ ከምዚኣ እንዲ ኢሉ፣ እሞ ረሱል ከምዚኣ እንዲም ኢሎም። ላ፣ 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 ላ። እሱ ካበይ ደምፅኦ ዘሎ? ከምኡ እዚ ከዓ እንተዓስ። ላኪን ሰሓባ ስለ ዝፈሃምዎ እቲ ዲን ከመይ ገይሮም ቦታ ናይ ረሱል ከመይ ነይሩ፣ ቦታ ናይ ካልእ ሳሊሒን፣ ናይ በዓል ዑመር፣ ናይ ካልኦት ከመይ ነይሩ ወሰጥ። ምሽ ከምቲ ናይ ረቢ ህቦም ወይ እናኣእስዎም ኣይኮነን። ላ፣ እዚ ደሩሪ እዩ ክንፈልጦ ዘለና። እዚኣ ሕጂ ከም መእተዊ ትኾነና፣ ሽዑ ገለ ሓዲስ ወሲኽና ከዓ ኢንሻኣላህ ንቕፅላ ማለት እዩ። ልክዕ ከምቲ ዝበልካዮ፣ ሓታ ነቢ ዓለይሂ ሰላቱ ወሰላም ኣንዚሉ ናስ መናዚለሁም ኢሉ። ኩሉ ስኒ ደደረጅኡ ኣለዎ፣ በቦትኡ ኣለዎ ማለት እዮም። ሕጂ እቲ ኣህለል ፈድል ከቢር እውን ነቢ ሰለላሁ ዐለይሂ ወሰለም ምሽ ከቢር ከቢር ኢሎም። ቀዳምነት ዓቢ ንዑ ኢኻ ክትሰምዕ ዘለካ ማለት እዩ። ኩላ ግዜ ማለት ኣብቲ ቢዳየት ናይ ዕልሚ ድጅምር ሰብ ገለ ቁሩብ ትለይ ምስ ፈለጠ ንሱ ጥራሕ እምበር ፈላጥ ክብረት ናይ ዓበይቲ ዘይህብ ኣሎ ማለት እዩ። እዚ ሕጂ ከቢር ከቢር ክብሉ ከሎ ሃዳ ሓደ ካብቲ መንገዲ ክንከዶ ዘለና እዩ። ናዓም፣ ናዓም። ፍዕለን ሓታ እንታይ ድዩ መሲልካ፣ ሓደ ሰብ ወዲ 60 ዓመት፣ 70 ዓመት፣ 80 ዓመት ክንደይ ነገር ኺብራ ኣለዎ። ኣብ ሓያት ኺብራ ኣለዎ። ሕጂ ዝኾነ ክዛረብ ከሎ ኣደብ ክህልወካ ኣለዎ። ክንደይ ነይሮም ሕጂ ንኣሽቱ ሰሓባ ዝኾኑ ኣብ ቅድሚ ዓበይቲ ይዛረቡ ይነበሩ። ክንደይ ኣሎ ቅሰስ ምክን መጻና ኸውን። ሓንቲ መዓልቲ ረሱል ሰለላሁ ዐለይሂ ወሰለም እንታይ ኢሎም? ኢነ ሸጀራ ከሙእሚን። ያኒ እቲ ኸይርሃሲ፣ እቲ ኸይር ናታ ላ የንቀጢዕ ኢሎም። ሕጂ ኩሎም ሰሓባ ይፈለጥዋ። ዓብዱላህ እብን ዑመር ፈሊጥዋ። ያኒ ነኽል ምዃና፣ ናይ ኦም፣ ናይ ተምሪ ምዃና ፈሊጥዋ። በስ ላኪን ሓያኣን ነቶም ዓበይቲ ሱቕ ኢሉ። ሱቕ ኢሉ። ዳሕራይ ረሱል ኻላስ ምፍላጥ ምስ ሰኣንዋ ረሱል ነጊሮሞም። ነብኡ እንታይ ኢልዎ ንሰይድና ዑመር? ያ ኣቡ ኢሉ፣ ወላሂ ኣነ ይፈልጣ ነይረ ነኽል ምዃና። እሞ ንምንታይ ብኻ ኢልካያ ነይርካ? ኢልካያ ነይርካ ተትኸውንስ ወላ ኣነ ብዙሕ ምተሓጎስኩ ነይረ ኢሉ፣ ኢሎም ማለት። ሕጂ እንታይ ይርድኣካ እዚ ኣደብ? ወላ ፈሊጦም ከለዉሲ ኣብ ቅድሚ ዓበይቲ ክዛረቡ፣ ኣብ ቅድሚ እሕትራም ነቲ ዓቢ ከምዚኦም ነይሮም፣ እቲ ኣደብ ናቶም ማለት እዩ። ምሽ ንታእሽሙ ዘይኮነሲ ወላ ሓንቲ ዓቢ ምኽባር ጽቡቕ እዩ። ክንደይ ክመጻና ኸውን እዩ ገለገለ እቲ ኣህለል ኸይር ሓታ ዝያራ ትገብረሎም፣ ትበጽሖም። ገለገለ ሓንቲ ሓዲስ ንምጻእ ምምክን ብኣ ጌርና ንገልጽ እንሻኣላህ። ነዓም። ካብቲ ኣሓዲስ ጠብዓን ኣብ ብዙሕ ክታብቲ ድዝክርዎ ዑለማእ ማለት እዩ። ሓደ እዛ ሕጂ እውን ድዘከርካያ ናይ እብኒ ዑመር ኣላትና ማለት እዩ። ዓበይቲ ምስ ረኣየ ደይ ምዝራቡ ማለት እዩ። ካሊእ ድማ ነቢና ሙሐመድ ዓለይሂ ሰላቱ ወሰላም ድማ እታ ኩሉ ሰብ ድሓፍዛ ድፈልጣ ማለት እዩ። መን ለም ይወቅር ከቢረና ዝበልዋ እዚኣ ድማ ካብተን ኣገደስቲ እያ ክትዝከር ዘለዋ። ለይሰ ሚና መን ለም የርሐም ሰጊረና ወላ ይወቅር ከቢረና። ሕጂ ሲ ሓደ ሰብ ንእሽተይ ኢልካ ሓታ ኣብ ዓድና እውን ከምኡ ኣሎ እኮ እዩ ሓንሳብ ሓንሳብ። ዝዓቢ ቆልዓ ኣይትበድል ይብልዎ፣ ሳሕ? ያኒ ማህማ ካን እስኻ ቀልቢ ንእሽተይ ኢልካ ሳይትንዓቆ ቀልቢ ትስበሮ። ምምክን እስኻ ሕጂ ብሰንክኻ መስጊድ ዝጸልእ፣ ብሰንክኻ ስለ ድዑኑፍ ተዛረብካዮ፣ ብሰንክኻ ኣብ ልቡ ክሳብ ዝዓቢ ከምዚ እኮ እዩ ገይሩኒ ይብል። ኣይትበድሎ። ክትርሕም ኣለካ ማህማ ካን። ንእሽተይ ትርሕም፣ ትዓቢ ኸኣ እንታይ ይኸውን? ተኽብሮ። ተኽብሮ። ዓቢ ክኸብር ኣለዎ፣ መህማ ካን። ኩሉ ግዜ ከይድካ ኣብ ዝኾነ ነገር፣ ሓታ ረሱል ሰለላሁ ዐለይሂ ወሰለም ኢሎምና፣ ገለ ክትህብ ከለኻ መጀመርያ፣ ሻሂ ድዩ ወላ ገለ መግቢ ድዩ ክትህብ ከለኻ፣ ብምንታይ ኢኻ ትጅምር? ኣይዋ። ከብር፣ ከብር፣ በቲ ዓቢ ኢኻ ትጅምር። ኣይዋ፣ እቲ ዝህብ ዘሎ ብዓቢ ይጅምር። ያ ሰላም። ሽዑ ድሕሪ እቲ ኮፍ ኢሉ ዘሎ ላኪን ብምንታይ ይጅምር? ሓታ ረሱል ሰለላሁ ዐለይሂ ወሰለም ኣብ ገለ መናም ሪኦም ምስዋክ ክህቡ ንሓደ እንታይ ተባሂሎም? ከብር፣ ከብር ተባሂሎም። ኣይዋ። እቲ ብዓቢ ጀምር ተባሂሎም። ኣይዋ። ሕጂ ኩሉ ግዜ ረሱል ሰለላሁ ዐለይሂ ወሰለም ብዓበይቲ፣ ላኪን ሓንቲ መዓልቲ ቅሳ ኣላ፣ እዚ ሕጂ ክልቲኡ ክተወሃህዶ ትኽእል ኢኻ። እቲ ዝህብ መጀመርያ ብዓቢ ይጅምር። ናም። ሽዑ ብዓቢ ጀመረ፣ ብየማኑ ዘሎ ይቕጽል። ኣይዋ። ይህብ፣ እቲ ዝህብ ዘሎ፣ ዝዕድል ዘሎ። ናም። ኣማ ላኪን እቲ ዝህብ ኣብ ማእከል ተኾይኑ፣ ናም። ሕጂ ረሱል ሰለላሁ ዐለይሂ ወሰለም ሓንቲ መዓልቲ ጸባ መጺኣቶም። ኣይዋ። ፈሰትዮም። ናም። ሰለላሁ ዐለይሂ ወሰለም። ምስ ሰተዩ፣ ብጸጋም መን ነይሮም? እቶም ዓበይቲ። እቶም ዓበይቲ ኣቡበከር፣ ዑመር፣ ገለ እቶም ዓበይቲ ናይ ሰሓባ ነይሮም። ኣይዋ። ወብየማኖም መን ነይሩ? ናም። እቶም ካብ ናእሽቱ። ዝነኣሰ ዓብዱላህ እብን ዓባስ እዩ ነይሩ። ሳሕ? ኣሕሰንታ። ናም። ፈኢሉ፣ ረሱል ሰለላሁ ዐለይሂ ወሰለም ብየማኖም ስለ ዝነበረ፣ ዓብዱላህ እብን ዓባስ ኢሉ፣ "ሀል ተስተእዝን ሊ" ዶ ኢሎም፣ ኣስተእዚኖም ፍቓድ፣ ያኒ ኣይዋ። ረሱል ሲ ፍቓድ ካብ እቲ ንእሽቶ ወሲዱ። ኣይዋ። ንመን ክህብ? ነቶም ዓበይቲ። ኣይዋ። ላኪን ኢልዎ፣ ላ፣ ኢልዎ፣ ኣነ እታ ነሲበይ ድሕሪኻ ሲ ነሲብ፣ እታ በረካ፣ ኣይዋ፣ ንኻልእ ክህብ ኣይደልን ኢሉ። ያ ሰላም። ጠዋሊ ረሱል ሂቦሞ። ያ ሰላም። ሕጂ ብየማን እቲ ዝህብ ዘሎ ብየማን ይኸውን፣ ኮፍ ተይሉ ማለት እዩ። ኣይዋ። ላኪን መጀመርያ ክትዕድል ተድዕድል ሻሂ መጺኡ ገለ ድዕድል ተኾይኑ፣ እንታይ ክገብር ኣለዎ? በቲ ዓቢ ክጅምር ኣለዎ። ያ ሰላም። እዚ ካብቲ ተኣሽሙ ዲንና ዝብለና። ኣብ ብዙሕ ነገር ኣሎ። ሓታ ወላ ምስ መጹ ሓንሳብ ኣብ ገለ ውግእ ነይሩ፣ ምስ መጹ ሓደ ክገልጽ ምጀመረ፣ ላ፣ ከብር፣ ከብር። እቲ ዓቢ ይዛረብ ኢሎም ረሱል። ናም። ሕጂ እንታይ ይርድኣካ? እቲ ዓቢ በርዱ ዶር ኣለዎ። ሓንሳብ ሓንሳብ ክብረት ንዕኡ ሽወያ ምንጥል ኣይተብሎን ኢኻ፣ ተሕተርሞ፣ ኣብ ዘረብኡ ኣይትዕንቅፍን ኢኻ፣ ኣይትዕንቅፎን ኢኻ። ወላ ረሱል ሰለላሁ ዐለይሂ ወሰለም ሕጂ ወላ ገይር ሙስሊም ዝኾነ ድሕር ዓቢ ቀቢላ ኮይኑ፣ ረኢስ ቀቢላ ኮይኑ፣ ዘዒም ናይ ገለ ኮይኑ ይሕተርምዎ ነይሮም። ያ ሰላም። ከመይ ገይሮም ትፈልጥ እንዲኻ? እዚ ደሃጀረ ዳሕራይ ድመስለመ፣ ሒንጣ ከማን ናይ ቦም ንኣህል መካ ዝበለ። ናይ ነጅድ ዝነበረ ኣሚር። ኣይዋ። ረሱል ሰለላሁ ዐለይሂ ወሰለም ምስ መጸ ከመይ ገይሮም ፈሪሾምሉ? ኣይዋ። ተገሪሞም። ንሕና ረሱል ሰለላሁ ዐለይሂ ወሰለም ሲ ንግስነት ደሊ ይመስለና ነይሩ። ኣይዋ። ላኪን ንግስነት ኣይደልን እዩ። ከመይ ገይሩ ያኒ? ሕጂ ሲ ወላ በዓል ኣቡ ጀሃል፣ በዓል ቶም ዓበይቲ፣ ዘዒም ቁረይሽ፣ ወላ ሪሳላ ክሰዱ ከለዉ፣ ነቢ ዓለይሂ ሰላቱ ሰለላሁ ዐለይሂ ወሰለም ክሰዱ ከለዉ ሪሳላ፣ ናም። መሰለን ዘዒም ሩም፣ ዘዒም ተኣሽሙ ኢሎም ብሽሞም በቲ ዓዚም ሩም ዓዚም ሩም ገለ እንዳበሉ በቲ ክብረት ዘለዎ ዘረባ እዮም ዝሰዱ ነይሮም። ምሽ ወላ ገይር ሙስሊም ኮን ዓቢ፣ ላ፣ ላ፣ ቦትኡ ኣለዎ። ኣይዋ። ወይ ንዕቀት ኣይነበሮም። ከምዚ እዩ ባጋ እቲ ዲንና። እዚ ሕጂ ገይር ሙስሊም ከምኡ ገይሮም ክብረት ዝገበሩስ ነቲ ሓውኻ ሙስሊም ላኢላሃ ኢለላህ ድብል፣ ኣብ ቅድሙ ላኢላሃ ኢለላህ ድብል ዓዚም ነገር እዩ። ያ ጀማዓ። ንምንታይ ይበሎም ኸ ሓታ እዛ የውመል ቅያማ ዘይትኣክል ሰዓት እሽ ሰበብ ወላ ሓደ ድሕር ላኢላሃ ኢለላህ ድብል ኮይኑ፣ እዚ ኮን ብምሉኡ ይጽበዮ ነዚ ሰብ እዚ። ኣይዋ። ሹፍቲ እቲ ክብረት ናይቲ ሙስሊም ናይ ሙእሚን ርኤ። ኣይዋ። ድሕር ሓደ ብዱንያ ኣላህ ድብል ድሕር ዘየለ፣ ሽዑ እያ ቅያም ሽዑ እያ ቅያም ትኣክል። ኣይዋ። ሕጂ ሲ እንታይ ረቢ ስብሓነሁ ወተዓላ ዝዓዘሞ ክንዕዝብ ኣለና። ረሱል ኣኽብሩ ዝበሉና ክንኸብር ኣለና። ያ ሰላም። ብኦም ክንጅምር ኣለና። ንሳም ቅድወትነትና። ንሕና ሕጂ ማማ ካን ዒባደላህ ኢና። ያ ሰላም። በቲ ረቢ ዝበለና እንዳኣዘዘናን ኢና ንኸይድ ኩሉ ግዜ እምበር፣ በቲ ናትና ተኣሽሙ ኣይንኸይድን ኢና። በቲ ናትና ኣረኣእያ። ናም። ዝኾነ ነገር ባዕልና ኣይኮናን፣ በቲ ናትና ዓቕሊ ንኸይድ ማለት እዩ። ናም። ሕጂ ካብቲ ኣሓዲስ ድዝክርዎ፣ ማ ኣክረመ ሻቡን ሸይኸን ሊስኒሂ ኢላ ቀየደ ላሁ ለሁ መን ዩክሪሙሁ ዕንደ ስኒሂ። ሕጂ ከምዚ ከምታ ትገብራ ዝነበርካ ከምኣ እዩ ድማ ንረቢ ዝገብረካ ማለት እዩ። ጠብዓን ሕጂ እዛ ሓዲስ እዚኣ ገለ ሰብ ኺላፍ ኣለዋ፣ ገለ፣ ናም። ሽወያ፣ ናም። ገሊኦም ደዒፍ ገለ ብልዋ። እወ፣ ሓዲስ ሓሰን ቀሪብ ይብሉ፣ ቀሪብ ገለ ብልዋ። ትርሚዚ ላኪን፣ ይብሉ። ናም። ሀል ጀዛኡ ኢሕሳን ኢላ ልኢሕሳን። ያ ሰላም። ኢድ ጸናሒት፣ እንታይ? ናም፣ ኢድ ሰራሒት ጸናሒት ትብልዋ። ናም። ሓንሳብ ሓንሳብ ከምቲ ተኣሽሙ ትረኽቦ ኢኻ። ኣይዋ። ንስኻ ድሕር ነቦኻን ኣዴኻን ተኽብር ነይርካ፣ ደቅኻ የኽብሩኻ። ድሕር ንዓቢ ሰብ ተኽብር ነርካ ምስ ዓበኻ ይኽብር። ረቢስ ከምኡ ዝስኽረልካ እዩ ማህማ ካን። ያ ሰላም። ላኪን ድሕር ትዘልም ነርካ ተስሊጥ ዝስለጠልካ ነገር ኣሎ። ሱብሓነላህ። ረቢ ዝስለጠልካ ኣሎ። ኣይዋ። ሓታ እንታይ ኣብዚኣ ድያ ደላ እታ ናይ ኡሙ ኣይመን ኣብዚ ድያ ደላ? እታ ቅሳ ናታ? እሳ ኣብ ዝያረት ኣህልል ኸይር ክንበጽሕ እንዲና። እወ፣ ቅድሚኣ ኣሎ ኣብዚ እወ፣ ገለ ሓዲስ። እወ፣ ኣብዚ ሕጂ እንታይ ዘኪሩና ኣሎ? ኣወለን ኣብቲ ደረጃ ናይ ዕልሚ ኣላህ ዓዘ ወጀል ነቶም ኣህልል ዕልም የርፈዕ ላሁ ለዚነ ኣመኑ ሚንኩም ወለዚነ ኡቱል ዕልመ ደረጃት ኢሉ። ማህማ የኩን ዕልሚ ዘለዎ ቅድሚኻ ዝተዓለመ፣ ብፍላይ ድማ ንዝዕልመካ ዝነበረ። ሕጂ፣ ከምዚ ብቲ ዝሓለፈ እውን ዘኪርናዮ ነርና። ሕጂ ክንደይ ኣለዉ ኣብ መሻይኽ ዘቕርኡ። ሕጂ እቶም ዘቕርኡኻ ደለዉ፣ ሓንቲ እኮ ኢኻ ዘይትፈልጥ ነበርካ። ላ ቢስሚላህ ኣይትፈልጥ፣ ወላ ኣሊፍ ባ ኣይትፈልጥ። እዚኦም ዘቕርኡኻ እውን ኣብ ዕብየቶም ክበጽሑ እንከሎ፣ ወይ እስኻ ድማ ንገለ ፍልጠት ካብኣቶም ንላዕሊ እውን ክትውስኽ ትኽእል ኢኻ። ነዚኦም እውን እሕትራም ኣለዎም፣ ማህማ የኩን። ናዓም፣ ወላ እቲ ሓርፊ ዝዓለመካ እኮ ኣለዎ፣ ፈድሊ ኣለዎ፣ ብልጸት ኣለዎ። ናዓም። እቶም መሻይኽ ሓርፊ ኣሊፍ ባእታ ዘላመደካ። ናዓም። እዚ ሕጂ ኸ ንምንታይ እዩ? ናዓም። ዶር ኣለዎ ብህይወትካ እኮ፣ ብተርቢያ ናትካ። ናዓም። ገለስ ኣቢሉ እዩ፣ ኣበርኪቱ እዩ። ያ ክትሕተርሞ እዩ ዘለካ። ናዓም። ንስኻ ሕጂ ወላ ንስኻ ዶክተር ተኾንካ፣ ናዓም። ወላ ሼኽ ዓቢ ተኾንካ፣ ናዓም። እቲ ፈድሊ ናቱ፣ እቲ ብልጸት ናቱ ኣይተብሎን ኢኻ። ለኣኑ ስካላ ስካላ ንሱ መጀመርያ ኣይዋ። ወላ ሓንቲ ኹጥዋ መሃረካ። ወላ ሓንቲ ኹጥዋ መሃረካ። ናዓም። እንተ ደኣ ናይ ብሓቂ ምሩእ ኣለካ፣ ኢማን ኣለካ፣ ዲን ኣለካ፣ ኣኽላቕ ኣለካ፣ ወላ ንእሽቶ ሓርፊ ዝበለካ እውን ኣይትርስዖን ኢኻ። ኩሉ ግዜ ዱዓ ትገብረሉ፣ ትዞሮ፣ ሃድያ ትህቦ። እዚ ካብቲ ተኣሽሙ እዩ፣ ካብቲ ዲንና እዩ ጠብዓን። ሱብሓነላህ። ናዓም። ፍዕለን። ኣብዚ እንታይ ዘኪሩልና ኣሎ? ሓታ ነቢ ዓለይሂ ሰላቱ ወሰላም ክሰግዱ እንከለዉ፣ እስተው፣ እስተው ምስ በሉ፣ ወላ ተኽተሊፉ ፈተኽተሊፋ ቁሉብኩም ሊየልየኒ ሚንኩም ኡሉል ኣሕላሚ ወኑሃ ይብሉ ነይሮም። ሕጂ ኡሉል ኑሃ እዚኣቶም ኡሉል ኣሕላም ኣብ ዕድመ ዘለዉ ማለት እኮ እዮም። ጠብዓን ኡሉል ኑሃ እቶም ዑቃላ እዮም። ናዓም። ሓንቲ ከንተ ናዓም፣ ሊየልየኒ ሚንኩም ኡሉል ኣሕላም ኣይዋ። ወኑሃ። እወ፣ ናዓም። እኹላት ዝኾኑ ናዓም። ወከዛሊክ ዓቕሎም ተኣሽሙ ዝኾኑ፣ ሙሉእ ዝኾኑ። ናዓም። እዚኦም ሲ ቀንዲ ብድሕረይ ይኹኑ ኢሎም። ያ ሰላም። ኣኑ የድሊ ኩሉ ግዜ ድሕሪ ኢማም ዝኸውን ሰብ ናዓም። ምሁር፣ ፍሉጥ፣ ቁርኣን ዝሓፈዘ፣ ብሸርዒ ዝፈልጥ፣ ኩላማ ኮይኑ እዚ እቲ ዝበለጸ እዩ። ላ ሰማሓላ እቲ ኢማም ብዙሕ ነገር ከጋጥሞ ይኽእል እዩ። ኣይዋ። ሓንሳብ ወይ ይጋገ ይእርሞ፣ ኣይዋ። ወይ ከማን ገለ መጾ ይሓምም ድዩ፣ ወይ ገለ ኸውን የቋርጽ ሰላ። ኣዋ። ድሕር ዘይፈልጥ ኮይኑ ኩላ እታ ሰላት ክትበታተን እያ፣ ፋሕ ክትብል እያ። ናዓም። ስለዚ እቲ ብድሕሪኡ እቶም ዑላማ ዝፈልጡ ምዃን እዚ ኣድላይ እዩ። ብኸምኡ ረሱል ሰለላሁ ዐለይሂ ወሰለም ንዕኦም የቐድሞም ነይሩ። እዚ ፈድሊ ናይ ዕልሚ ማለት እዩ። ያ ሰላም። ወላ ብዝኾነ ተርኢናዮም ረሱል ሰለላሁ ዐለይሂ ወሰለም ኣብ ዕልሚ ዘሎ የቐድምዎ ነይሮም። ቀዳማይ፣ ቀዳማይ ይህብዎ ነይሮም። ናዓም። ናዓም። ኣሕያነን ሕጂ እንታይ የጋጥም? ኣብ መስጊድ ክትኣቱ እንከለኻ ኩላ ግዜ እንተ ደኣ ዕብየት ደለዎም እሞ ኣሕካም ናይ ሰላት ዝፈልጡ፣ ኣሕካም ስጁድ ሳሁ ዝፈልጥ እንተ ደኣ ኮይኑ፣ ግደፎም እቶም ዓበይቲ ዘለዉ እሶም ይኹኑ ብድሕሪ ኢማም። መጺኻ ቀዲምካዮም ኣብኡ እንድሕር ኮይንካ፣ ምናልባሽ ገለ ነገር ከጋጥም ከሎ እቶም ዓበይቲ ሓሊፎም እሞ ዝፈልጡ እንተ ደኣ ኮይኖም ንዖም ግደፈሎም ኢኻ። ገለ ገለ ኣሎ መንእሰይ ግድን ኣብታ ድሕሪ ኢማም ኣብኣ ክኸውን ማፊ እሽካል እንድሕር ደኣኒ፣ ፍሉጥ ኮይንካ ብዕልምኻ፣ ርግእ ዝበለ ሰብ፣ ጠሃርኡ ድጥንቀቕ እንተ ደኣ ኮይኑ ጸገም የብሉን ማለት እዩ። ምስኡ ድማኒ ወላ እቶም ዓበይቲ እውን ነቶም ዕልሚ ዘለዎም መንእሰያት ፍልጠት ዘለዎም እውን ንዖም እውን ክርሕምዎም እዩ ዘለዎም። ንዕመይ እዞም ደቀይ ንስኻትኩም እውን ማሻኣላህ ቀሪእኩም እንዲኹም ኣብዚ ጥቓና እውን ኩኑ ኢኹም ኢልካ ድማ ምቅራብ። እዚ እቲ ተባዱል ክህሉ ዘለዎ። ጠብዓን እዚ ሕጂ ተዋዙን ኣለዎ። እዚ ናዓም። ኣወል ከም ዝበልካዮ ሓደ ሰብ እንተ ደኣ ዓቢ ኮይኑ ናዓም። ፍዕለን ዕልሚ ኣለዎ ምስቲ ዕብየት ናቱ። ናዓም። እዚኦም ተተቐደሙ እቲ ዝበለጸ ያ ድሕሪ ሰላም። ኢማም ክኸውን። ናዓም። ላኪን እንታይ ኣሎ ሓንሳብ ኣብ ዲንና ናዓም። ቀልጢፉ ዝመጸ ሰብ ወላ ንእሽቶ ኹን ካብ ቀዳምነት ቀዳምነት ቦትኡ ዝሓዘ ኣይትመልሶን ኢኻ። ናዓም። እዚ ይተኣሽሙ። ላኪን እቲ ቦታ ዋስዕ እንድዩ፣ ወላ ቅዱም ንየማን ቁሩብ ተበለ ወይ ንጸጋም ቁሩብ ተበለ ወላ ሓንቲ ተኣሽሙ የብሉ። እቶም ቀንዲ ሰለስተ ኣርባዕተ ድዮም ሲ ካብቶም ተኣሽሙ ተኾኑ፣ ካብቶም ዑላማ ዓበይቲ ተኾኑ ዝበለጸ። ናዓም። ንዖም ወላ ተገደፍካሎም ሓንቲ የብሉን። ናዓም። ላኪን ማህማ ካን ድሕር ንእሽቶ ኮይኑ ዕልሚ ኣለዎ በርዱ፣ ናዓም። ቀዳማይ ተመጺኡ ካብ ቦትኡ ኣይተብሎን ኢኻ። ኣይተብሎን። ኣስና ኣብ ዲንና ወላ ሓንቲ ዝመጸ ዝቐደመ ቀዳማይ ይኸውን። ያ ሰላም። ድሓር ኸኣ ድሕሪት ይኸውን። ያ ሰላም። ሓንቲ እዚኣ። ናዓም። ዳሕራይ ኩሉ ግዜ ክንፈልጦ ዘለና ኣስለን ናዓም። እዚ ናይ ኢማም ነገር ኣይዋ። ሓታ ሓንሳብ ሓንሳብ ነቲ ቦታ ዘለዎ ሰብ ሱልጣን ዘለዎ ናዓም። ወይ ኣሚር ዝኾነ መራሒ ዝኾነ ወይ ኣብ ገዛኻ መጺኡ ኢማም ክኸውን ኣይክእልን እዩ። እስኻ ኢኻ ኢማም። እወ። لا يؤمن أحدكم في سلطانه። في سلطانه። ኣይዋ። እዚ ሕጂ እስኻ መሰለን ኣብ ገዛኻ መጺኡ ሓደ ኢማም ክኸውን፣ እስኻ ኢኻ ኢማም ትኸውን። ኣይዋ። ኢላ ተስተእዝን ለዮ ባዕልኻ ተዘይኮይኑ። ሕጂ ኣብ ግዜ መሰለን ሰይድና ኣቡበከር፣ ሰይድና ዑመር ነይሮም፣ ካብኦም ዝሓፍዙ ሑፋዝ ነይሮም። ኣይዋ። أمروا ኣቡበከር أن يصلي بالناس ኢሎም ረሱል። ኣይዋ። ነይሮም ዝሓፈዙ ካብ ኣቡበከር ንላዕሊ ነይሮም። ናም። ላኪን ንሶም ስለ ኣሚር ዝነበሩ ንሶም ይስጉዱ ነይሮም። ዋላ ኣብ ግዜ ሰይድና ዑመር ከማን፣ ኡበይ ኣቅራኡና እዩ ዝብል ነይሩ። ኣይዋ። መሰለን። ኣይዋ። ኡበይ ኣቅራ ሓፊዚን ካብ ሰይድና ዑመር ነይሮም። ኣይዋ። ላኪን ስለ መራሒ ሱልጣ ዝነበሩ፣ ቅድም እቲ ሱልጣ ዝነበረ ኩሉ ባዕሉ እዩ ዘብሎ። ኢማም ባዕሉ፣ ኣይዋ። ባዕሉ። ሕጂ ኣብ ሱልጣ ዘለዎ፣ ኣብቲ ቦታ ናቱ ተኾይኑ፣ ንሱ ባዕሉ ኢማም ዝኸውን። ያ ሰላም። ኣይዋ፣ ነዓም። ዳሕራይ ካልኣይ እንታይ ኣሎ ሓንሳብ ኣብቲ ኻስ ናትካ ኣብ ገዛኻ ተዓዲሙ ዝመጸ ከማን፣ ኣይዋ። ዝኾነ ጋሻ ኣደብ ክህልዎ ኣለዎ። ኣብ ምንታይ ኢኻ ኮፍ ተብሎ ባዕሉ ክሳብ ክጽበ ኣለዎ። ኣይዋ። ኣብ ዝኾነ ኮፍ ክብል የብሉን። ናም። ምምክን ኻስ ገለ ህልወካ፣ ኣብ ዓራትካ ድዩ፣ ወላ ኣብ መንጸፍካ ድዩ፣ ኣብቲ ደይደልዮ ኮፍ ከይብል ምእንታን ክጽበ ኣለዎ። በዚኣ ኮፍ ክሳብ ትብሎ እዩ ኮፍ ዝብል። እዚ ካብቲ ኣደብ እዩ። ካብቲ ኣደብ እዩ። ማዕሩፍ እንታይ ኩሉ ስር ኣለዎ ንኹሉ ገዛ። ናም። ሻዕሸን ከይደ ከምዚኣ ጌርካ ክሳብ ዝብለካ። ናም። ስለዚ እቲ ዝሓፈዞ ቁርኣን ዕልሚ ዘለዎ ኣወል ፈድሊ ናቱ እዚ ዘይበሃል እዩ። ያ ሰላም። ኣብ ኣዱንያ ኢማም ይኸውን። ናም። ክቕበር ከሎ ከምቲ ረሱል ሰለላሁ ዐለይሂ ወሰለም ዝበሎ ኣቅራእኩም ኢሎም ቅድም ኣብ ቀብሪ ይቐብርዎ ነይሮም። ኣይዋ። ክልተ። ሓታ የውመል ቅያማ፣ ሓታ ፊ ዚሊ ኣብቲ ቁርኣን ናቱ ኣብ ጽላል ክኸውን እዩ። ያ ሰላም። ከዛሊክ ሚን ኣህሊላሂ ወኻሳቲሂ፣ ኣህሊል ቁርኣን። ኣህሊል ቁርኣን። ዳሕራይ ኣብ ጀና ከማን ኣቅራእ ወርተቂ ከማ ኩንተ ትረትል ፊ ዱንያ ኢነ ኣኽር ኣያ፣ ናም። ኢነ መንዚለትከ ዒንደ ኣኽር ኣያ ተቅራኡሃ። ኣይዋ። ሹፍ፣ ክንዲ ኣያ ዝኾነ ደረጃ ናይ ጀና ኣሎ ማለት እዩ። ስብሓንላህ። ስለዚ ናይ ቁርኣን ዝሓፈዘ እዚ ደረጃ ናቱ ዕልሚ ዘለዎም፣ ማሻኣላህ፣ ከመይ እዩ ክብረት ሂብዎም ረቢ ስብሓነሁ ወተዓላ ኣብ ኣዱንያን ኣብ ኣኺራን። ላኪን ምስኡ ክንርኢ ከለና ኸዓ፣ እዚኦም ክብረት ዘለዎም ሰባት፣ ክብረት ዝግብኦም መን እዮም ኢልና፣ ወላ ቁርኣን ዘለዎ፣ ወላ ዕልሚ ዘለዎ ተኾይኑ፣ ገይር ቃሊን፣ ቃሊ ክኸውን የብሉን፣ ናም። ወላ ኸዓ ጃፊ። ጃፊ ክኸውን የብሉን። እንታይ ማለት እዩ? ቃሊ ማለት ከም ድሌቱ ዝፍስሮ እቲ ቁርኣን። ኣይዋ። ብማዕስያ ይክፍር ናስ፣ ካብቶም ሙዕተዚላ፣ ካብቶም ዝክፍሩ ናም። ተኾይኑ፣ ነስኣላህ ልዓፍያ። ናም። እዚ ሕጂ ጣዕ ኣይትገብረሉን ኢኻ፣ ወላ ኣይተኽብሮን ኢኻ። እዚ ኸጠር እዩ ዓላ ልኡማ። ናም። ሳሕ ወላ ማ ሳሕ? ኣሕሰንት። ከዛሊክ ቁርኣን ኣሎ፣ ዕልሚ ኣሎ ኢልካ ኸዓ መሊስካ ኣብ መዓሲ ዝወድቕ ኢፍራጥ ዓላ ነፍሲ ተልዮ ከማን፣ ነዚ ከማን ክብረት የብሉን። ኣይዋ። ላኪን ንመን ኢኻ ተኽብሮ እስኻ? ሰላሕ ዘለዎ። ኣይዋ፣ ሰላሕ ዘለዎ፣ ነቲ ብቁርኣን ዝገብር፣ ያዕኒ ረባኒ ዝኾነ። ያ ሰላም። ናብ ነብሱን ሙረቢ፣ ነብሲ ኣደብ፣ ኣኽላቕ ዘለዎ፣ ሳልሕ ዝብሎ፣ እቲ ስብሓነላህ ወተዓላ፣ ነዚ ኢኻ ተኽብሮ። ጠብዓን ንሕና ናይ ቀልቢ ነገር ኣይንፈልጦን ኢና ኩሉ ግዜ። ናም፣ ናም። እቲ ላኪን ወዲ ሰብ ተቕዋ ትብሎ ብምንታይ ኢኻ ተቕዋ ትብሎ? ናም። ኣብ ዝዛረቦ፣ ኣብ ኣካይድኡ፣ ኣብቲ ሰላት መሓፈዙ ቀዳማይ ትረኽቦ። ናም። ማሻኣላህ፣ ኣብ ስያምን፣ ኣብ ቅያምን፣ ኣብ ዚክርን፣ ኣብ ገለ ጥራይ ኣብ ጽቡቕ ክትረኽቦ ከለኻ፣ ስብሓን፣ ትሕስነ ዘን በቲ ዛሂር ናትካ ኢኻ ከምኡ ትብሎ። ያ ሰላም። እዚ ኢና ንሕና ሕስነ ዘን ንገብረሉ። ናም። ኣማ ላኪን ክላ ሓሳዊ፣ ወላ ቀዳማይ ሰፍ ተኾነ፣ ላላ፣ ኣብ ቀልቡ እኮ ካሊእ እዩ ዘሎ እንዳበልካ ናይ ቀልቢ ናይ ቀልቢ ኣይትዛረብን። ኣይዋ። እዚኣ ካብተን ዓበይቲ ርእስቲ እያ፣ ብኢዝኒላሂ ተዓላ፣ እንሻኣላህ፣ ኣሕካም ናስኒ ዓለ ዛሂር ኢና ንኸይድ፣ ብኢዝኒላህ፣ እንሻኣላህ፣ ካብቲ ፕሮግራማት ንገብረሉ ክንዛረበላ ኢና ማለት እዩ። ጥብዓን እታ ግዜ ደኣ እምበር ኣኺላትና፣ እቲ ኩላ ግዜ ነቶም ንኣሽቱ ደቅና ድማ ኣብ መስጊድ ኣሕያነን ክስታይ ይገብሩ እንድዮም፣ ይርብሹ እንድዮም ገለ፣ እቲ ዓብዪ ድማ ሽወያ ክጻወር ኣለዎ ማለት እዩ። ምኽንያቱ እንድሕር ደኣ ሎሚ ትሰጎ እንድሕር ደኣ ኮይንካ፣ ከይትኣትዉ ትብል፣ ከይተዝዕጁና እንተ ደኣ ትብል ኮይንካ፣ ጽባሕ ንግሆ እውን እቲ መስጊድ እንዳጸልእዎ እዮም ድኸዱ ማለት እዮም። እዚ ዓብዪ ኣርእስቲ እዩ ነይሩ፣ ላኪን እታ ሰዓት ኣኺላ ይብሉና ኣለዉ። እንሻኣላህ ኣብ ድመጽእ ድማ ካሊእ ትሕዝቶ ሒዝና ክሳብ ንራኸብ እንሻኣላህ። ጀዛከላህ ኸይር ንብለካ። ባረከላሁ ፊክ። ባረከላሁ ፊኩም። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና እንሻኣላህ ኣብዚ ወዲእና፣ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱህ።